መርሓባ፣ መርሓባ፣ መርሓባ። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ኢድየምስ። ሰናይ ምክትታል። ኣብ ዘይእቶ ኣትዩ ሓጊዙኒ ክትብሎ ከለኻ ንሰብ፣ ኣቦይ ኣብ ዘይእቶ ኣትዩ ሓጊዙኒ፣ ዓርከይ ኣብ ዘይእቶ ኣትዩ ሓጊዙኒ፣ ነብሱ ኣብ ሽግር ኣእትዩ ሓጊዙኒ ማለት እዩ። ብሓጺሩ ተማዊቱ ሓጊዙኒ ንምባል እዩ ዘስምዕ። He put my needs before his own. He sacrificed for my benefit. He made personal sacrifices to support me. He put himself second to assist me. ኣብ ዘይእቶ ኣትዩ ሓጊዙኒ። ካብ እንዳ ሰይጣን ኣምጻዮ ክትብሎ ከለኻ ንሰብ ድማ፣ ኣብ ዝኣተኻ ኣቲኻ ኣምጻዮ ንምባል እዩ ዘስምዕ። Retrieve it, no matter the cost. Get it, even if it means going to hell. Bring it, even from the darkest place. Exactly. ዋላ እንዳ ሰይጣን እቶ፣ ካብ እንዳ ሰይጣን ኣምጻዮ። ኣብ ዝኣተኻ ኣቲኻ ኣምጻዮ። ኣብ ዓይኒ ሰባት ኣትዩ ክንብሎ ከለና ድማ እንታይ እዩ? ዝጻብእዎ ሰባት በዚሖም ማለት እዩ። ጸላእቲ ብዝሑ ማለት እዩ። ኣብ ዓይኒ ሰባት ኣትዩ ብዙሓት ጸላእቲ ኣጥርዩ ንምባል እዩ ዘስምዕ። He faces numerous opponents. He has plenty of enemies. He's up against many rivals. He has multiple foes. ኣብ ዓይኒ ሰባት ኣትዩ። ኣብ ዋሕጢ ኣትዩ ክንብል ከለና ድማ ኣብ ዘይውጻእ ዓዘቕቲ ኣትዩ፣ ኣብ ከቢድ ሽግር ኣትዩ ንምባል እዩ ዘስምዕ። He is overwhelmed by difficulties. He is surrounded by hardships. He is swamped with problems. He is trapped in a tough situation. ኣብ ዋሕጢ ኣትዩ፣ ኣብ ዘይውጻእ ዓዘቕቲ ኣትዩ። ደም ጎሲዑ ክንብል ከለና ድማ ብሽግር ደም ተፊኡ ንምባል እዩ ዘስምዕ። ብሽግር ተቐጺዑ ንብሎ ኣለና ነቲ ሰብ። He is exhausted by challenges. He is suffering under pressure. He is weakened by hardship. ደም ጎሲዑ፣ ብሽግር ደም ተፊኡ። በጻሕኩ በጻሕኩ ኢላ ክትብል ከለኻ ድማ ጎቢዛ ብዕድመ ኣርኪባ ንምባል እዩ። ንኣብነት ንጓል በጻሕኩ በጻሕኩ ኢላ ክትብላ ከለኻ ጎቢዛ ብዕድመ ኣርኪባ ማለት እዩ። She is approaching adulthood. She is almost an adult. She is transitioning to adulthood. ክልተ ወጽዓ ክትብል ከለኻ ድማ ድርብ ሽግር፣ ክልተ ወጽዓ ተመሳሳሊ እዩ እዚ ድርብ ሽግር። In English, A dual dilemma. Twice the trouble. A compounded problem. A double-edged problem. Exactly. ንዓይ ኣይትሓውሰኒ ክትብሎ ከለኻ ንዝኾነ ነገር፣ ንዓይሲ ኣይትደምረኒ፣ ንዓይ ኣብ ግምት ኣይተእትወኒ፣ ንዓይ ኣብ ግምት ኣይተእትወኒ ኢኻ ትብሎ ዘለኻ። ንዓይ ኣይትሓውሰኒ፣ ምስኣቶም ኣይትሓውሰኒ። Leave me out of it. Don't factor me in. Exclude me from consideration. Don't count me in. Exactly. ንዓይ ኣይትሓውሰኒ፣ ንዓይ ኣብ ግምት ኣይተእትወኒ። ደገ ሰላም ዝበሃል ድማ ኣዳራሽ ቤተ ክርስቲያን ማለት እዩ። ደገ ሰላም ክንብል ከለና ኣዳራሽ ናይ ቤተ ክርስቲያን እዩ። A religious reception. Parish reception. Church welcome. Congregational reception. ደገ ሰላም። እኽለ ማይ ክንብል ከለና ድማ ብትግርኛ እኽለ ማይ ዝብላዕን ዝስተን ማለት እዩ። ብሓፈሻ ዝብላዕን ዝስተን ዘበለ እኽለ ማይ ይበሃል። Meals and beverages. Snacks and drinks. Cuisine and cocktails. Eats and sips. Exactly. እኽለ ማይ። በረኻ ወጺኡ ክንብሎ ከለና ንሰብ ድማ ሸፊቱ፣ ኣብ ሽፍትነት ኣትዩ ንምባል እዩ። He turned into a bandit. He became an outlaw. He joined the rebels. He became a renegade. በረኻ ወጺኡ፣ ሸፊቱ። ካብ ኣፍና ኣይወፀን እንተ ኢልካ ድማ ንሰብ ካብ ኣፍና ኣይወፀን፣ እንዳዘከርናዮ ኢና ጸኒሕና ንምባል እዩ። ካብ ኣፍና ኣይወፀን፣ እንዳዘከርናዮ ኢና ጸኒሕና። He was on our minds. We had him in our thoughts. We were reflecting on him. ያ፣ ካብ ኣፍና ኣይወፀን፣ እንዳዘከርናዮ ኢና ጸኒሕና። ኣብ ኢደይ ኣትዩ ኣሎ ክንብሎ ከለና ንሓደ ነገር ድማ እንታይ እዩ? ኣብ ኢደይ ኣትዩ ኣሎ ተልካ ተቐቢለዮ ኣለኹ ንምባል እዩ ዘስምዕ። ኣብ ኢደይ ኣትዩ ኣሎ። I got it. I have it now. It's in my possession. I received it successfully. ኣብ ኢደይ ኣትዩ ኣሎ። ኣብ ኢደይ ኣትዩ ተልካ ግን ሓደ ነገር ኣብ ኢደይ ኣትዩ ተልካ፣ እሲ ኣብዚኣ እንታይ ኢለ? ኣብ ኢደይ ኣትዩ ኣሎ፣ ተቐቢለዮ ኣለኹ። እዚኣ ግን ኣብ ኢደይ ኣትዩ እንድሕር ኢለ ተቋጻጺረዮ ኣለኹ ንምባል የስምዕ። ተቋጻጺረዮ ኣለኹ። I have control over it. It's under my command. I manage it. It's within my power. I oversee it. ያ፣ ኣብ ኢደይ ኣትዩ፣ ተቋጻጺረዮ ኣለኹ። እቲ ውፅእ በዚሑ ክትብል ከለኻ ድማ ዙረት በዚሑ ማለት እዩ። ካልእ ትርጉም የብሉን። እቲ ውፅእ በዚሑ፣ ዙረት በዚሑ። Overly frequent outings. Too many social activities. Excessive time spent outside. እቲ ውፅእ በዚሑ፣ እዛ ጓለይ ስራሕኪ ስርሒ። እቲ ውፅእ ኣይተብዝሒ፣ ዙረት ኣይተብዝሒ። ቪድዮና ኣብዚ ወዲእናዮ ኣለና። ብዝተረፈ ሰሰናዩ ጠጥዕሙ ከም ወትሩ። See you in the next video.